ዛንታ ህይወት ፍቅሪ ሓሶት እዩ ፍቅሪ ሓሶት እዩ ሓንሳ ሓስዩ ምስ ኣመነኒ ንሓስቶ ኣሚነዮ ኣብዚ ዓለም ሳሕት ዘጋጥምን ዝኸበደን ነገር እንታይ እዩ ትፈልጡ ዶ ንዝተጋገየ ካልኣይ ዕድል መሃብ እዩ ኣነ ግን ሓደ ልዕሊ ነፍሲ ዘፍቀርክዎን ዝኣመንክዎን ሰብ እዚ ዕድል ክህቦ ኣይክእልኒ ይኹን እምበር ንዝኾነ ሰብ በይነየ ክብል ኣይክእልኒ ኩሉ ግዜ ዘለን ዘይብለይ ሰብ ከም ዘለኒ ኮይነ ዝሕሱ በይነየ ምባል ሕፍረት እዩ ዝስምዓኒ ከምኡ እንቲለ ሰባት ብሕማቅ ዓይንዮም ዝርእዩኒ ብሰንኪ ሕማቀይ ኣብ ህይወተይ ሰብ ዝረሓቁን እዮም ዝመስሎም እቲ ምክንያት ግን ብኣንጻር እዩ ኩሉ ነገር ንድሕሪት ገዲፈ ነዚ ጽሙው ህይወት መሪፀ ጎራብተይ ሓንቲ ምስ ዝኾነ ሰብ ዘይትዛረብ ብዘይ ዕረፍቲ ለይትን ቀትርን እትሰርሕ ጽልልቲ ሰብ ዝመስሎም ኣብ ገለ እዋን ከዓ ክበኪ ይርእዩኒ ይኾኑ ቀደም ከምዚ ኣይነበርኩን ብሰንኪየ ዝሓለፈ 15 ዓመታት ነቢዐ እወ ብሰንከቲ ክስሕቕ ከለኺ ኣመናይ ክትጽብቒ ዝብለኒ ዝነበረ ሰብ ካብ ቁልዕነትና ብሓንሳብ ዝዓበና ጎራብቲና ነርና ብሓንሳብ ኮይና ብጭቃ ብዓለል ፈለል እናተፃወትና ኢና ዓቢና ኣብ ዓድና ዝግበር ዝነበረ ጓይላን ፀወታን ሒዙኒ ይኸይድ ኣብ ቀላይ በብሓደ ክንሕምስ ንውዕል ነርና ኣብ ኩሉ ነገር እቲ ዝበለፀ መሓዛይ ነይሩ ካብ ሳንዱቕ ኣደይ ሩዝን ማንጉስን ሰሪቐ የምፃሉ ነይረ ኩሉ ነገር ጽቡቕ ይኸይድ ነይሩ ክሳዕ ዝጉብዝ ካብኡ እንዳሓር ወለደይ ምፅኡ ከይርአ ከልኪሎምኒ ካብ ዕለታት ሓደ መዓልቲ ተሓቢአ ክረኽቦ ምስ ከድኩ ኣቦይን ሓወይን ኣብ ገጹ መፂኡ ሒዞሙኒ ከዱ ክሳብ ኣዕፅምተይ ዝሰባበር ዘሎ ኮይኑ ዝስምዓኒ ቀጥቀጥኩኒ ካብ ኩቱር ማሃረምቲ ደም ከምልስ ኣጸቢቐ ዝክሮ ፍቅሪ ንደኽ ኣይከውኒ ብምባል ኣቦይ ደጋጊሙ ተዛረበኒ ኣይሰማዕኽዎን ግን ንጽብሒቱ ክልቴና ተተሓሒዝና ካብ ዓድና ጠፋኣና ናብ ከተማ ዳካ ክንኣቱ ከለና ብዘይካ ፍቅርና ንእሽቶ ጨፍላቕ ኣጉዶን ወላ ሓንቲ ኣይነበረናን ኣበይ ከም ዘለና ዝሓበርናዮ ሰብ ኣይነበረን ንሱ ኣብ እንዳ ዓለባት ስራሕ ጀመረ ኣነ ከዓ እንዳ ሰብ ተቆፂረ ሙሉእ መዓልቲ እሰርሕ ምሸት ከዓ ምሕዳረይ ገዛ እኸይ ነበርኩ ምእንቲ ክንረአ ለይቲ ክኾነልና ኢና ንፃብ ነርና ብኸምዚ ጥዑማት 3 ዓመታት ሓለፍና ሓደ መዓልቲ መሳርሕቲ በዓል ቤተይ መፅኡ ምስ በዓል ቤተይ ምስ ሓንቲ መሳርሕቱ ዝነበረት ከም ዝተኣከበ ሓበረኒ ኣብቲ ከባቢ ዝርከብ ገዛውትና ገለ ከም ዝተኻረየ ምስ ፈለጥኩ ዝሰማዕኽዎ ከኣምን ኣይከኣልኩን ንምሸቱ ክሪኦም ኢለ ምስ ተበገስኩ ዝሰማዕኽዎ ሓሰት ክኾነለይ እናጸለኹ ኸድኩ ኣብኡ ክሪኦ ኣይደለኹን ኣይኮነለይን ኣብ ኢዱ ቦርሳ ሒዙ ከኣቱ ረኣኽዎ ደው ክብል ኣይከኣልኩን እግረይ ሓይሊ ሲኢነን ረሸሽ በለኒ ኩሉ ጸልመተኒ ልበይ ኣብ ውሽጢ ኣፍ ልበይ ክጭፍላቕ ዝሰማዓኒ ከመይ ኣቢለን ገዛ ይትመልሰ ኣይፈልጥን ነገዛ ምስ ተመለስኩ ከም ጸለልቲ ሙሉእ ለይቲ ክበኪ ሓደርኩ ይኹን ዳ እምበር ሓንቲ ከም ዘይኮንኩ መሲለ ሓንሳእን መወዳእታን ዓሳን ድንሽን ሓዊሰ ምስሩ ዝዳሩ ቀረብኩሉ ኣምሲዩ መፂኡ ተደረረ ኣብ ዓይንቱ እናጥመትኩ ተፍቅረኒ ዲኻ ምባል ሓተትክዎ ዓይንቱ ብዙሕ ይብላ ነይረን ሽዑ እውን ክሕሱ ፈተነ ገዛ ክገድፈለይ ምስ ሓተትክዎ ክበኪ ጀመረ ኢዱ ሰዲዱ ክሕግዘኒ ደለየ ገጹ ክርኢ ኣይከኣልኩን በታ ተኸዲነያ ዝነበርኩ ድማ ገዛ ገዲፈሉ እግሪ ናብ ዝመርሓኒ ክጎይ ጭምበርኩ ኣብዚ ዘለኽዎ 15 ዓመት ገይረ ኣለኹ ህይወት እናቐጸልኩ
نتي زخر دما خرصعو እንዳፈተንኩ مقصال نعون مرسع كيتحللكو قصل ኣለኹ سدراي ገጽ ከርእዮም አይደልኒ مفقار ጌጋ አይኮነን እቲ ዘፍቀርኩዎ ሰብ እዩ ጌጋ ነይሩ ምንጪ humans of the world